ናይ ትግራይ ጉዳይ ብጣዕሚ ኣዝዮ ገዳሲ ደረጃ በፂሕና ስለ ዘለና ኣፕዴት ንምሃብ ኩነታት ናይ ትግራይ እንታይ እኒሄ ሓደ ነገራት ምናልባት ዘይረኸብኩም እንተልዩ በቲ ናተይ ዝረኽቦ ሓበሬታን በቲ ዘሎ ነገራትን ርእይቶ ኮለይ ንምሃብ ሕፅረ ኣቢለ ቪድዮታት ንክሰርሕ እዩ እቲ ዕላማ ናይ ሎማዓንቲ እውን ያው ኣብ ትግራይ እንታይ መሰ እንዳሃለወ ኣብ ካሊእ እውን እንተይረፈደ እንዳሃለወ ሰላምታይ ኢለኩም ኣለኹ ቀፂለ ናይ ጀነራል ታደሰ ወረደ ዘጋጠመ ክሳራ ኣብ ትግራይ ሕፅረ ኣቢለኒ ምግላፅ ይወፅየ ጀነራል ታደሰ ወረደ ከምቲ ኩልና ንፈልጦ ብሃንደበት ተምሲሉ ንኣዲስ ኣበባ ከይዱ ዘቕረቦ ሪፖርት እንደገና ስልጣን ናይ ሸዋ ተሸኪሙ ንትግራይ መፅኡ ኣብ ትግራይ ከ እንታይ ኣጋጠሞ እቲ ዓብዪ ሕቶ ያው ሎማዓንቲ ድሮ ትንሳኤ ኢና ዘለና ትንሳኤ ህዝብና ብሚልዮናት ልዕሊ ሚልዮን ዝቁፀር ህዝብና ኣብ ስቃይ መከራ ጥሜት ትንሳኤ እፎይታ ረኪቡ ኣብ ገዝኡ ኮይኑ ትንሳኤ በዓል ከይኽብር ኣብ ቸንዳታት ይሳቀይ ልዕሊ 1.2 ሚልዮን ወገናትና ተወለድቲ ምዕራብ ፅባሕ ትንሳኤ መዓልቲ ዝበልዕዎ ምግቢ ዘይብሎም ብጥሜት ኣብ ቸንዳታት ይረግፉ ኣለዉ ሰላሕታዊ ጀነሳይድ ኣብ ህዝቢ ትግራይ ይፍፀመሉ ሒዚ ሰላሕታዊ ጀነሳይድ ንክቅፅል ዝገብርዎ ዘለዉ ግን ናይ ባዕልና ወገናት ኣብ ውሽጥና ዘለዉ ካብቶም ፀላእትና ኣብ ሸዋ ዘለዉ ንሶም ፀላእትና ስለ ዝኾኑ ስለንፈልጦም ከም ውሽጥና ዘለዉ ሒዚ ኮነ ኢሎም ዝሰርሕሉ ዘለዉ ንሰላሕታዊ ጀነሳይድ እዚ ምስቶም ፀላእቲ ንሕና ንገንዘቦ ተገንዚብና እቲ ንህዝብና ኣስተዋፅኦ ዘምፀልና ምስ ሰራዊትና ምስ ህዝባዊ ወያነ ሓርነት ትግራይ ውድብና ምስቲ ህዝቢ ምስቲ ጅግና ህዝቢ ትግራይ ክንዛተ ክንረዳዳ እቲ ሚድያታት እውን ትክክለኛ ዝኾነ ሓበሬታታትን መቃለሲ ዝኾኑ ነገራትን ክንዛተን ክንማየጥን ክክእል ኣለና ኣነ ከም ሚልኪ ትግራይ ከም ሓደ ዳያስፖራ ትግራይ ናይ ዘለኒ ክብሪ ፍቅሪ ኣብ ህዝቢ ትግራይን ኣብ ትግራይን እዩ እቲ በብመዓልቱ ዘቃልሰኒ ሽማሽም ይወፀኒ ካሊእ ነገር ኣሎ ንሱ ፀገም የብሉን ኣብ ትግራይ እቲ ህዝብና ኣብዞም ዝሓለፉ 5 ዓመትን ፈርቃታትን ዝሕለፎ ስቃይ መከራ ትግራዋይ ጥራይ ኢኻ ክትከውን ዘለካ ንክትቃለስ ንህዝብኻ ትግራዋይ ኢኻ ጥራይ ክትከውን ዘለካ እቲ ኣብተን ኣሕዋትና ኣዶታትና ኣብቶም ኣያታትና ኣብቶም ወገናትና ዝሓለፈ ስቃይ መከራ እዚ ዝርስዕ ትግራዋይ ንዝዩ ርዩ ሰሚዑ ፈሊጡ ምስ ፀላእቲ ዝስለፍ ትግራዋይ ካብቶም ፀላእትና ዝበኣሰ ፀላኢና ንምዃንስ ምፍራጅ ዘይኮነስ ደጋጊምና ክንዛረቦን ደጋጊምና ክንዛተየሉን ደጋጊምና እዚ ነገር እዚዩ ከይድገም ጥራይ ዘይኮነስ ህዝቢ ትግራይ ዘለዓለም ተኸቢሩ ኣብ ዓዱ ክነብር እዩ ትቃልስና እዚዩ ማንም ክጋገን ክዳናገርን የብሉን ትግራይ ኣነ ብዙሕ ጅግና ኣለዋ ትግራይ ኣዶ ትግራይ ጅግና እያ ኣቦ ትግራይ ጅግና እዩ ትግራይ ካብ ጫፍ ናብ ጫፍ ናይ ኩልና እያ ኢልና እንድሕር ኣሚንና ናይ ኩልና እያ ኢልና ግን ኣብ ውሽጥና ተሰሲጎም ትግራይ ንኸፍርሱ ኣዶ ትግራይ እናነብዐት ወገናትና ብጥሜት ኣብ ቸንዳታት ከርተት እናበሉ እናተሳቀዩ ሰንኪ መድሓኒት እዚ ኩሉ ወገንናኻ ሰሪሑ ንእሽተይ ዘጥረየን ቅርሺ እውን ካብ ባንኪ ውፅእ ከይጥቀመለን ዛዕባ እዚዩ ኣጀንዳ ዘይብሉ ግዝያዊ ምምሕዳር ትግራይ ዝነበረ ነባር እዩ ጀነራል ታደሰ ወረደ ኣብዚ ሰዓት እዚዩ ስጉምትታት ኣለዉ ብሕገ ደንብታት ዝኽየዱ ኣነ ከም ሓደ ዳያስፖራ ትግራይ ከም ሓደ ወገንኩም ትግራዋይ ብፃይኩም ወድኹም ማለት ብተፈላለየ ሹም ክፅውዑ ንትኽእሉ ኢኹም ትግራይ ገልገለና ከምዚ ኸማይ ተወሊድናላ እምበር ኣይበላዕናላን ኣይተምሃርናላን ኣይዓበይናላን እንዳጋጣሚ ኮይኑ ኣብ ስደት ኢና ተሰዲድና ብህፃንና ዓበይና ናብ ትግራይ ዝምልሰና ንትግራይ ዘቃልሰና ግን ኣብ ምችው ዓለም ኮይና ትምችት ዘለናዮ ምቾት ኣይተመቸወናን ምክንያቱ ወገናትና ህዝቢ ትግራይ እናተሳቀየ ኣብ ትግራይ ንሕና ኣብ ወፃኢ ኣብ ኣሜሪካ ኣብ ኤውሮፓ ኣብ ዝኾነ ዓለም ኮይና ብሰላም ክንነብር ኢልና ኣብ ርእስና ኣይመፅን ኣነ ክእነበዕለይ ማለት እዩ ከም ሓደ ትግራዋይ ስለዚዩ ጀነራል ታደሰ ወረደ ዕለት 30 ብትግራይ
ዕለት 8 ኤፕሪል 8 ብናይ ኣሜሪካ እንጥቀመሉ ካላንደር ዘለኽዎ ስደት ሃገር ስልጣን ኣውቂዑ ድሕራይ ብዋትሳፕ ማሴጅ እናገበረ ናይ ዞባታት መራሕቲ ናይ ትግራይ መራሕቲ ኣባላት ሕወሓት ምፍራሕ ጀሚሩ ምፍራሕ ብማሴጅ ዝለኩም ዘለኹ ብዋትሳፕ ማሴጅ እቲ ዋትሳፕ ማሴጅ ዝለኣኾ ገልገሊኡ ኣነ ሪኦ ኣለኹ ብጣዕሚ ዝገርም ነገር እዩ ግን ነቶም ሸር ዝገበሩን ኣካላት ንክብሪ ኢለ ኣነ እቲ ዘጓዕኽዎም ሰባት እውን ኣለዉ ንኣቶም ክብሪ ኢለ ንደገ ዝወፅእ ጉዳይ ኣይኮነን ንርአዮ ከም ተቃላሳይ ክብሪ ስለ ዘለና ትገብሮ ዘለካ ቃልሲ ቀፅለሉ እቲ ከሻማቆ ዝምኩር ዘለካ ንርአዮ ተባሂሉ ስክሪንሻት ናይ ዋትሳፕ በፂሑን ኣሎ እቲ ናይ ዋትሳፕ ዝለኣኾ ሓደሓደ መፈራርሒ ኣነ ዝገርመኒ ሲ ታደሰ ወረደ ሲ መን ስለ ዝኾንከ ኢኻ ንስኻ ንተጋሩ ክተፈራርሕ ታደሰ ወረደ ሲ ህዝቢ ትግራይ እኮ ትማሊ ተሸኪሙካ ቆዩ እቶም ትማሊ ደቅኻ ዝኾኑ ብዕድመ ተሰውኡ ትግራይ ስዕርና በሉ ንሃቶም ዓፅምስ ከይወግአኒ ንሃቶም ደም ከም ውሕጅ ከይወስደኒ ኢልካስ ትሓስብ ዶ ማይ ሰቲኻ ርእስኻ ኣንፂርካ ንጎ ወጋሕታ ተሲእኻ ከም ጌታቸው ዝኸደ ነበረ መገዲ ናሰኸረ ሓዲሩ ንጎ ዘይትስእ ዘይኮነስ ማይ ሰቲኻ ምሸት ነቲ ተኣምኖ ፈጣሪ ጸሎት ጌርካ ንጎ ተሲእኻ ሲ እቲ ትማሊ ብዕድመ ደቅኻን ደቂ ደቅኻን ዝኾኑ ንትግራይ ተሰውኡላ ትግራይ ትስዕናወሉ ንሃቶም ሕድሪ ረሲዕኻ ድሮ ጀነራል ታደሰ ወረደ ረሲዕኻ ድሮ እምኻስ ነቶም ብፆትካ ነቶም ጀጋኑ ንስኻ ብማሳንጀር ክተፈራርሕ ትስልጣን ካብ ሰዓቱስ መን እዩ ሂቡካ መን እዩ ከንስኻ ግዜያዊ ምሕዳር ኮይንካ ንክትቀፅል ትምኩር ተፈራርሕ ዘለካ ሲ ንስኻ ሓደ ውልቀ ሰብ ካብ ሰዓት እዩ ታደሰ ወረደ ኣብቲ መድረክ እንታይ እዩ ክነግረኩም ሒዙ ብሓፂሩ ታደሰ ወረደ ጥራይ ዝባኖ ውፅኦሞ እቶም ዝፀውዖም ኣካላት ብብዝሓቶም ናፍቲ መድረክ መፂኦም ናፍቲ ኣዳራሽ ኣኼባ ዝፀውዑሉ መፂኦም መጀመርታ ክንድግዛዕ ገይሮም ኣገሩ ምፍራሕ ጀሚሩ ኢሎምኹም ናፍቲ መድረክ ካብቲ ናይ ዋትሳፕ ማሰጃት ዝለኣኾ ወፃኢ ምፍራሕ ጀሚሩ ኢሎምኹም ነቶም ናይ ብተኣምር እዩ ብሓፂሩ ሕፅር ከብሎ ስለ ዝደለኹ ትቢል እየ ምፍራሕ ምስ ጀመረ ሓደ ብሓደ መን ኢኻ ንስኻ መን ልኢኽኳን ኣዲስ ኣበባ መን ስልጣን ሂውካ ኣብዚ ሰዓት እዚ ታራ ሰብ ኢኻ ስልጣን የብልካን ንስኻ ሲ ኣይትመርሐና ኣይትውንነና ሓደ ውልቀ ሰብ ኢኻ እዩ ተባሂሉ ሓደ ብሓደ ኣነ ተኡ ሓደ ነገራት ተዛረብዎ ኣብዙዩ ኣየድልን ብሓፂሩ ግን ጀነራል ታደሰ ወረደ ብሂወቱ ኣብ ዝኾነ መድረክ ኣብ ዝኾነ ርክክብ ከም ናይ ሎሚ ትማሊእቱ ነይሩ ተኣኼባ ዘጋጠሞ ውርደት ክሳራ የለን ብሂወቱ ኣጋጢሞ ዘይፈልጥ ተቃውሞ ጥራይ ከይመስለኩም ንድሮናት ዘይፈራሕና ንታንክታት ዘይፈራሕና ንሓደ ላሕጃይ ኩርኩር ናይ ሽዋ ኮይኑ መፂኡ ንትግራዋይ ከፈራርሕ ከም ዘይኽእል ኣብ ገፁ እዩ ተነጊርዎ ታደሰ ወረደ ባዕሉ ተዋረደ ታደሰ ወረደ ክብሩ ባዕሉ ኣውረደ ማንም ኣይኮነን ባዕሉ እዩ ካብ ህዝቢ ትግራይ እንተወፂኻ ሸተት ብዘበልካላ ሰዓት ቻውያ የለን ትግራይ ብውልቀ ሰባት ኣይትምለኽን ታደሰ ወረደ ልኡኽ ናይ ሽዋ ኮይንካ ንትግራይ ክተፋጥጥ ክተፈራርሕ ክትመርሕ ኣይትኽእልን ስለዚዩ ህዝቢ ትግራይ ሕወሓት ከምዚ ዘይገበረት ሕወሓት ከምዚ ዘይበለት ትብሉ ሰባት ኣለኹም ኢኹም ሕወሓት ማ ስራሕ ትሰርሕላ ሂዚ ሕፅረት ኣሎ ጉድለት ኣሎ ንነቀፍ ንትውድብ ኣመራርሓ ፀገም የለን ነገር ግን ኣብ ትሕቲኡ ተሰግሲጎም ዘለዎ ትግራይ ፅባሕ ንጎ ማዕረ ምስኡ ብሕጊ ከም ትጥየቁ ጀነራል ታደሰ ወረደ ብሰዓት እዚዩ ታራ ሰብ እዩ መራሒ ናይ ትግራይ ኣይኮነን ስለዚዩ ጀነራል ፍስሓ ማንጁስ ኣዛዚ ፀጥታ ኣዛዚ ሰራዊት ትግራይ ኣብዚ ሰዓት እዚዩ መብት ኣለዎ ንስኻ ስልጣንካ ኣውቂዑ ስለ ዝኾነ ኣኼባ ክትፅውዕ ትግራይ ክትመርሕ ኣይትኽእልን ኢሉ ምእጋድ ጥራይ ዘይኮነ ናብ ኣዲስ ኣበባ ኸይዱ ዘይምልከቶ ስራሕ ሰሪሑ ማለት ስልጣን ተቐቢሉ ካብ ብልፅግና መፂኡ ንትግራይ ክመርሕ እየ ብዝበለሉ ጥራይ ወንጀል እዩ እዚ ክትፈልጥዎ ኣለኩም ስዑና ካብ ሰምዒት ንውፃእ
ጀነራል ታደሰ ወረደ ኣብ ሰዓት እዚኡ ናይ ብልጽግና ስልጣን ተዋሂበ እየ ንትግራይ ክመርሓ መፅአኒኹ ኢሉ ክንቀሳቀስ ኣይፍቀድን ትሕጊ ኣይፈቅደሉን ስለዚዩ ሰራዊት ትግራይ ኣብዚ ሰዓት እዚኡ መራሕቲ ሰራዊት ትግራይ እዛ ሰዓት እዚኣ እያ ክሪቲካል ጀነራል ታደሰ ወረደ ናብ ናይ መንግስቲ ቢሮ ከኣቱ መን ይፈቅደሉ ህዝቢ ትግራይ ኣብዙ ልቢ ግበር ታደሰ ወረደ ዘንቀሳቀሶም ነገራት ወንጀላት እዮም ናይ ሽዋ ስልጣን ሒዙ ዝመፀሉ ወንጀል እዩ ስለዚሁ እቲ መልእክተይ እንታይ ይመስለኩም እቲ ሕግና ክኽበር ታደሰ ወረደ ካልኣይ መዓልቲ ገይረሎ ስልጣኑ ካብ ዘብቅዕ ሒዚ ግን ንሕና ንሓትት ብፀጥታ ትግራይ ኣብ ቀይዲ ክኣቱ ክእሰር ብሕጊ ክጥየቅ ንላቦ እወ ክደግማ ኣብዚ ሰዓት እዚኡ ክልተ መዓልቲ ዝገበረ ጀነራል ታደሰ ወረደ ስልጣኑ ዘብቅዕ ግዝያዊ ምምሕዳር ኮይኑ ግዝያዊ ምምሕዳር እየ እናበለ ስልጣን ክቅፅል ብሕጊ ኣይፍቀድን ኣውቂዑ እዩ ሰዓቱ ስለዚሁ ሕግን ስርዓትን ኣብ ትግራይ ክህሉ ተኮይኑ ጀነራል ታደሰ ወረደ ኣብዚ ሰዓት እዚኡ ኣነ ኣብቂዐ እየ ኢሉ ወይ ንህዝቢ ትግራይ ይፋ ወፅኡ ጠጠው የብል ወይ ከዓ ብሕጊ ናይ ትግራይ ኣብ ቀይዲ ኣትዩ ናብ ፍርዲ ቤት ይቐረብ እቶም ኣብቲ ውሽጢ ተሰግሲጎም ዘለዉ ንትግራይ ከፍርሱ ዝኸዱ ዘለውን ማዕረ ብሕጊ ይጥየቁልና ኣብዚኣ መራሕቲ ሰራዊት ትግራይ ፀጥታ ትግራይ ጀነራል ፍስሓ ማንጁስ ዝመርሖ ፀጥታ ሕግን እንድሕር ዘይኽበር ኮይኑ ንትግራይ ናብ ሓደጋ ክትኣቱ ዓብዪ ዕድል ይኽፈት ማለት እዩ ስለዚሁ ንሕና ሰራዊት ኣለና ሕጊ ኣለና መንግስትና ናብ ነወሮ እዩ ክምለስ ዘለዎ ሰዓት እዩ ቤት ምክርታት ናብ ነወሮ ውዕል ቪቶርያ ኣፍሪስዎ ብልፅግና ዘፍረሶ ውዕል ቪቶርያ ድሕሪ ሕዚ ንሕና ውዕል ቪቶርያ እናበልና ንንቀሳቀሰሉ ሰዓት ኣውቂዑ እዩ ስራሕና ንስራሕ ዘዕንቅፉና ኣካላት ብሕጊ ይዳነዩ ኣብ ዓዶም ኣብ ትግራይ ካብ ወፃ ግን ኣብ መኸተ ኢና ዘለና ናይ መኸተ ሰዓት እዩ ሓቢርና ንመክት ዳያስፖራ ትግራይ ተወደብ ንወደብ ናብ ሓደ ንምፃእ ብሓደ ኮይና ድምፂ ህዝብና ጥራይ ዘይኮነሲ መኸተ ንዳሎ ካብዚ ንላዕሊ ትግራይ ትማሊ መራሕቲ ካፍቲን ዝመፁ ካብ ዘዋታት ካብ ናይ ካቢነታት ዝነበሩ ኣባላት ሕወሓት ካልኦት ሴክተራት መፂኦም ናብቲ ባዕሉ ዝፀዋዕ ኣኼባ ትማሊ ንጀነራል ታደሰ ወረደ እቲ ህዝቢ ለባም ምዃኑ ጥራይ ዝባኑ ዘውፅእዎ ጀጋኑና ክብርን ብጣዕሚ ክብሪ ይስምዐና ንኣኻትኩም ስሪ ዓጢቕኩም ትግራይ ብኣኻ ከም ዘይትፈርስ ትግራይ ብኣኻ ከም ዘይትሸርሸር ኢልኩም ፀሚድኩም ዝሓዝኩሞ ልክዕ ልክዑ ተዛረብኩሞ ቀፅልሉ ኣብ ጎንኩም ኣሎ ዳያስፖራ ትግራይ ካሊእ ጀነራል ታደሰ ወረደ ትማሊ ንሱ ጥራይ ኣይኮነን ዘጋጠሞ ክሳራ ላዕለዎት መራሕቲ ሰራዊት ትግራይ ላዕለዎት መራሕቲ ሕወሓት እውን ፀዊዖሞ ረኺቦሞ እዮም ኣብ ኣዲስ ኣበባ እንታይ ጌርካ መፂኻ ኣብኡ ዝመለሶ መልስን ዘሎ ሓበሬታን ተወሰነ መዓልቲ ክቁጠብ እየ ታደሰ ወረደ ኣብቲ ባዕሉ ዝፀዋዕ ኣኼባ ጥራይ ኣይኮነን ተረኺቡ ላዕለዎት መራሕቲ ትግራይ ሰራዊት ትግራይን ሕወሓትን እውን ብሓደ ኮይኖም ረኺቦሞ እዮም ስለዚሁ ተጠንቀቑ ኣብ ግዝያዊ ምምሕዳር ዝበሃል ተሰግሲብኩም ሒዚ ትግራይ ተሸማቕቑ ንተጋሩ ትግራይ ንሕና ሒዚ እውን መንግስታዊ ትካል ኮይና ንመርሕ ኣለና ኢና ትሕቲ ግዝያዊ ኢልኩም ትንቀሳቀሱ ሰባት ስነ ስርዓት ገበሩ ተሓጊ ንኣኹም እውን ክተርክበኩም እያ ትዕግስቲ ዝገብር ህዝቢ ትግራይ ዓቕሚ ዘይብሉ ኢልኩም ትንዕቕዎ ዘለኹም ሰባት ስነ ስርዓት ገበሩ ስለዚሁ ሕጊ ክኽበረ ትግራይ ንላዎ ሰራዊት ትግራይ ሕድሪ ኣለካ ናይቶም ትማሊ ተሰውኡ ትግራይ ትስዕር ናወዱ ንሃቶም ሕድሪ ኣይንዕብርን ዳያስፖራ ትግራይ እውን ንቃለሶ ዘለና በትሪ ዝሓዘ እናዋጣወጠ ምውቃዕ መሳርያ ዝሓዘ ምቕታል ኣይኮነን ከምኡ ይንኣምን ንሕና ሕጊና ሕጊ ኢና ንኣምን ብሕጊ ንኸዶም ነገራት ግን እቶም ሕጊ ዋላ እንተዘንግዑ ሕድሕድ ወንጀለኛታት ካብ ጀነራል ታደሰ ወረደ ጀሚርካ ኣብ ውሽጢ ተሰሲጎም ዘለው ኣብዚ ክልተ መዓልቲ እዚዩ መንግስታዊ ትካል ንሕና ኢና ንመርሕ ኢሎም ዝንቀሳቀሱ ዘለው ግን ወንጀለኛታት እዮም ኣብ ሰዓት እዚዩ ገበን እዩ ዘይብልካ ስልጣን እኒሀን ኢልካ ክትንቀሳቀስ ኣብ ዝኾነ ዓለም እስር ቤት እዩ ዘእትወካ ሒዙ እውን እንታይ እዩ ዝብል ዘሎ ሚኪ ዓዊዱ ድዩ ከመይ ጌር እዩ ንጀነራልና ዝኣክል ንጅግናና ከምዚ ኢልኩም ናብ ስምዒት ኣትዉ ከምዚ ትብሉ ኣለኹም ኢኹም ይርዳእኒ እዩ ስምዒት ኣይኮና ንዛረብ ዘለና
እተካይዳ ሕጊ ኢና ንዛረብ ዘለና ወዲ ወረደ ኣውቂዑ መዓልቱ ኣይወርድን ኢሉ ተሓንጊሩ ህፃን ኣይኮነን ብማሕዘሎ ክንሓዝሎ ዳ ተተተተተ እናበለ ዘፅመመና ዓመት ሙሉእ በቃ ኣውቂዓላ እንታይ ሰሪሑ ገምግምዎ ኣብዛ ሰዓት እዚኣ ግን መንግስቲ ኣይኮነን ኣይመርሕናን ስልጣን የብሉን ኣውቂዑ ስልጣኑ ሒዚ ኣይወርድን ማለት ቃል ብሰንሰለት ኣሲርካ ተእትወና እስር ቤት ብሕጊ ትፋረጆ ማለት እዩ ሕጊ ኣሎ ትግራይ ስለዚህ እቲ ውዕል ቪክቶሪያ ፈሪሱ ኣሎ መንግስትና ናቦት ይመለስ ቤት ምኽና ናቦት ይመለስ መኸተና ንቐፅል ምዕራብ ትግራይ ይመለስ ኣይምልስን እንተይሉ ንኣቱ ሰራዊት ትግራይ ይእቶ ምዕራብ ትግራይ ብልፅግና ሒዘ ሰዓት ዚማ ጥዋዕዋዕ ዝበለ ሓይሊ እዩ ዓቕሚ ዘይብሉ ንፋኖ ክስዕር ዘይከኣል ሓይሊ እዩ ካብ ብጥሜት ብጥይት ይሕሸና ዝበለ ህዝቢ እውን እኒሄ ልዕሊ 1 ሚልዮን ህዝቢ ፈቆደ ቸንዳታት ዘርጊሕካ ብስቃይ መከራ ብጥሜት እናሞተካ ግን ብጣዕሚ ምሕፈር እዩ ስለዚዩ ክቡራት ኣሕዋተይ ዓለም ሙሉእ ዘለኹም ተጋሩ ኤርትራውያን ኣየኹም ክትወግሕ እያ ነገር ግን ታደሰ ወረደ ዘጋጠሞ ውርደት ኣብ ትግራይ ተቐባልነት ሓንቲ ከም ዘይረኸበ ግን ኣረጋጊፅና ኣለና የቐኒለይ ስለ ተኸታተልኩምኒ